ሰላም ሰላም ክቡራትን ክቡራን ተኸታተልቲ ናይዚ መደብ፣ ከመይ ቀኒኹም? እንኳዕ ብሰላም ናብ ሃናፂ ሓሳብ ቲቪ ብሰላም መጻኹም። ሰላም ኣምላኽ ምሳኹም ክኸውን እናተመነኹ ናብ ናይ ሎሚ ትሕዝቶና ከብለኩም። ቆርበት ርእሰይ ይነቅጽን ፎሮፎርን ይገብር ኣሎ፣ ጸጉረይ እውን ይሰባበር ኣሎ። መፍትሒኡ እንታይ ይኸውን? ኣብ ናይ ሎሚ ቪድዮ ትሕዝቶና ብዛዕባ ዘይቲ ኮኮናትን ንርእሲ ጸጉርን ዝብል እዩ ክኸውን። ዘይቲ ኮኮናት ኣብ ዓለምና ንጸጉርን ቆርበት ርእስን ካብ ዝጥቀምሉ ተፈጥሮኣዊ ዘይትታት ሓደ እዩ። ኣብ ኣፍሪቃን ኤሽያን ትሮፒካዊ ከባቢታትን ንወለዶታት ከም እሙን መድሃኒት ጥዑይ ጸጉሪ ንምዕቃብ ይጥቀምሉ ነይሮምን ኣለውን። ዘይቲ ኮኮናት ተፈጥራዊ፣ ብቐሊሉ ቆርበትናን ጸጉርናን ከጥልል ዝኽእል፣ ብትኽክል ኣብ ንጥቀመሉ ግዜ ንብዙሓት ዓይነታት ቆርበትን ጸጉርን ዝምችእ ስለ ዝኾነ ዓቢ ዋጋ ንህቦ። ኣብዚ እዋን እዚ ብሰንኪ ጸቕጢ፣ ድኹም ኣመጋግባ፣ ኬሚካላትን ዕንወት ከባቢታትን ዝኣመሰሉ ጸገማት ጸጉሪ ከም ድርቀት፣ ምብትታኽ፣ ምድኻም ከምኡውን ቁጥዐ ቆርበት ኣዝዩ ልሙድ እዩ ኮይኑ ዘሎ። ዘይቲ ኮኮናት ንጥዕና ቆርበት ርእስን ንሓይሊ ጸጉርን ብተፈጥሮኣዊ መንገዲ ኣዝዩ ዝድግፍ ስለ ዝኾነ ብዕሙቕ ዝበለ ንርኣዮ። ኣብዚ ከም ሕቶ ቀዳማይ ክለዓል ዝኽእል ዘይቲ ኮኮናት እንታይ እዩ? ዘይቲ ኮኮናት ካብ ኮኮስ ኑሲፌራ ዝወፅእ ተፈጥሮኣዊ ዘይቲ ኮይኑ ብዝተፈላለየ መንገዲ ተመስሪሑ ኸኣ ኣብ ዕዳጋ ንረኽቦ። እቲ ዝተመስርሓሉ መንገዲ ኸኣ ዝተፈላለየ ዓይነት ኣስማት ሒዙ ኣብ ዕዳጋ ንረኽቦ ማለት እዩ። ገለ ካብቲ ኣብ ዕዳጋ ንረኽቦ ኣስማት እዚኦም ዝስዕቡ እዮም። ቀዳማይ ቨርጂን ኮኮናት ኦይል ወይ ከዓ ድንግል ኮኮናት ኦይል ብትግርኛ ክንብሎ ንኽእል ኢና። እዚ እቲ ንርእስናን ጸጉርናን ዝበለጸ እዩ። እቲ ካልኣይ ኮልድ ፕረስድ ኮኮናት ኦይል እዩ። እዚ ኸኣ ብዘይ ዋዒ ብዛሕሊ ተጸቒጡ ወይ ከዓ ተጸሚቑ ዝተመስርሐ እዩ። ሳልሳይ እውን ሪፋይንድ ኮኮናት ኦይል ዝብል ኣሎ። እዚ ኸኣኒ ዝተጻረየ ወይ ከዓ ንብዙሕ መስርሓት ዝሓለፈ ንምጽራይ ተባሂሉ ኸኣኒ ኬሚካላት ዝተሓወሶ ኮይኑ ኣብ መወዳእታ ውሑድ መኣዛታት ናይ ኮኮናት ኦይል ሒዙ ዝወፅእ ዓይነት ዘይቲ ስለ ዝኾነ ኣብቲ ክንገዝእ ከለና መሪጽና ክንገዝእ ዝግድደና እዚ እዩ ማለት እዩ። እዚ ክንብል እንከለና ኣብቲ ዘይቲ ኮኮናት ኦይል ዘሎ ጽሑፍ ከነንብቦ ኣለና። ቨርጂን ኮኮናት ኦይል ወይ ከዓኒ ኮልድ ፕረስድ ኮኮናት ኦይል ዝብል ክኸውን ኣለዎ። ምኽንያቱ እቲ ዝለዓለ መጠን ጥቕሚ ውህደታት ናይ ኮኮናት ኣብዚኦም ስለ ዝርከብ። ከም ካልኣይቲ ሕቶ ወይ ከዓ ነጥቢ ልዒልና ንዛረበላ ድማ ዘይቲ ኮኮናት ንቆርበትን ጸጉርን ርእሲ ጽቡቕ እዩ ንብሎ ዘለናስ እንታይ ጠቓሚ ባእታ ስለ ዘለዎ እዩ? ዘይቲ ኮኮናት ኣዝዮም ብዙሓት ዝኾኑ ባእታታት እዮም ዘለውዎ። ካብቶም ንጸጉርናን ቆርበትናን ዝጠቕሙ ገለ ክንጠቅስ ኢና። ቀዳማይ ላውሪክ ኣሲድ። ላውሪክ ኣሲድ ናብ ሻሚቆ ጸጉሪ ብዕምቆት ብምእታው ምጉዳል ፕሮቲን ይንክዮን ከምኡውን ንጸጉሪ ካብ ውሽጢ ሓያል ንክኸውን ይገብሮን። ከም ካልኣይ ትሕዝቶ ናይ ኮኮናት ኦይል መዲም ቼን ፋቲ ኣሲድ እዩ። እዞም ማእከላይ ሰንሰለት ዘለዎም ስብሒ ኣሲዳት ንቆርበት ርእሲ ዝምግቡ፣ ካብ ምንቃጽ ዘድሕንዎን ከምኡውን ንጸጉርና ካብ ጉድኣት ዝከላኸሉ እዮም። ሳልሳይ ጠቓሚ ንርእስና ኣብ ኮኮናት ኦይል ንረኽቦ ድማ ቫይታሚን ኢ። ቫይታሚን ኢ ንጥዕና ቆርበት ርእሲ ዝድግፍ፣ ንጸጉሪ ካብ ጉድኣት ዝከላኸል፣ ልስሉስን ብርሃንን ዝውስኽ እዩ። ዘይቲ ኮኮናት ጸረ ረኽሲ ባህርያቱን ይውንን እዩ። እዚ ባእታ እዚ ንባክተርያን ፋንጋስን ንምንካይ ይሕግዝ፣ ንሕማም ቁጥዐ ቆርበት ርእሲ እውን ይጠቅም እዩ። ዘይቲ ኮኮናት ኣብ ከይተሓጽረ ከም ተፈጥራዊ ሞይስቸራይዘር እውን ንጥቀመሉ ኢና። እዚ ኸኣ እቲ ተፈጥራዊ ዝኾነ ቅብኣት ናይ ጸጉርናን ቆርበትናን ንኸይጠፍእ ይከላኸል፣ ከምኡውን ንጸጉሪ ልሙጽን ጽፉፍን ይገብሮ። እዞም ኣብ ላዕሊ ጠቒስናዮም ዘለና ባእታታት ኣብ ቨርጂን ኮኮናት ኦይልን ከምኡውን ኣብ ኮልድ ፕረስድ ኮኮናት ኦይል ክንረኽቦም ንኽእል ኢና። እቲ ንገዝኦ ዘይቲ ሪፋይንድ ኮኮናት ኦይል እንተ ደኣ ኮይኑ ግን ብዙሕ መስርሕ ይሓልፍ ከም ዝበልናዮ፣ እዞም ትሕዝቶ እዚኦም ከኣኒ ኣብቲ መስርሕ ንሱ ስለ ዝጠፍኡ ኩሎም ደይ ክንረኽቦም ንኽእል ኢና። ዘይቲ ኮኮናት ንቆርበት ርእስና እንታይ ዝጠቕሞ? ንደረቅ ቆርበት የጥልሎ፣ ንሕማም ቁጥዐ ቆርበት ይቆጻጸሮ፣ ከምኡውን ጽሩይን ጥዑይን ሃዋህው ቆርበት ርእሲ ዘለና ንኽንከውን ይድግፈና። ጸጉርና እውን ምብትታኽ ይቕንስ፣ ድኹም ዝነበረ የሐይሎ፣ ኣብ ጫፉ ጨንፈር ንኸይህልዎ ይገብርን ከምኡውን ተፈጥራዊ ብርሃን ንኽውንን የኽእሎ። ብተወሳኺ እውን ካብ ሙቐትን ኬሚካላዊ ጉድኣትን ይከላኸለሉ። ዘይቲ ኮኮናት ንኸቢድ ምጉዳል ጸጉሪ ካብ ምጽጋን ንላዕሊ ጉድኣት ንምክልኻል ዝበለጸ ይሰርሕ። ከም ራብዐይቲ ነጥቢ ልዒልና ንዛረበላ ድማ፣ እዚ ኩሉ ጥቕሚ ካብ ሃለዎስ ኣገባብ ኣጠቓቕምኡ ከመይ እዩ? ይኣኽለናይ ዝበልናዮ ኮኮናት ኣይል ወሲድና ኣብ ጸሓይ ወይ ከዓ ኣብ ትሑት ዝኾነ ሙቐት ዘለዎ ነቲ ዘይቲ ድሕሪ ምሟቕ ከፊልና ኣብ ቆርበትናን ኣብ ጸጉርናን እንዳመቐልና ድሕሪ ምልካይ ብኣጻብዕትና ጌርና ጽቡቕ ጌርና ማሳጅ ክንገብሮ ኣለና። ድሕሪ እዚ እንተኽኢልና ክንሽፍኖ ጽቡቕ እዩ፣ ተዘይኮይኑ ከዓ ድሕሪ ዝተወሰነ ግዜ ጽቡቕ ጌርና ክንሓጽቦ ኣለና። ኮኮናት ኦይል ንቆርበትናን ጸጉርናን ማስክ እውን ክንሰርሖ ንኽእል ኢና። ንኣብነት ዘይቲ ኮኮናት ምስ ኣሊቬራ ውፅኢት ናይ ዒራ ዝኾነ ከምኡ እውን መዓር ወይ ከዓ እንቋቑሖ ብምሕዋስ ኣብ ጸጉርናን ቆርበትናን ጽቡቕ ጌርና ድሕሪ ምልካይ ድሕሪ ዝተወሰነ ደቂቓት ጽቡቕ ጌርካ ምሕጻብ። ከምኡውን ብተወሳኺ ነቲ ጫፍ ጫፍ ጸጉርና ብኢድና ጌርና ምልካይ ጽቡቕ እዩ፣ ከይበዝሐ ማለት እዩ። እዚ ከዓኒ እቲ ጫፍ ጸጉርና ጨንፈር ናይ ከየውፅእ ይከላኸለሉ እዩ። ከም ሓሙሸይቲ ነጥቢ ልዒልና ንዛረበላ ድማ ዘይቲ ኮኮናት መዓስ ንጥቀመሉ ወይ ከዓ ኣብ ከመይ ኩነታት ክንለኽዮ ኣለና ንጸጉርና። ዘይቲ ኮኮናት ንጸጉርና ወይ ንቆርበትና ቅድሚ ምሕጻብና ኢና ክንልከ ዘለና። ተደጋጋሚ እንተለኸናዮ ሳዕቤን ይህልዎ ዶ ንዝብል ሕቶ ኣብ ዓይነታት ጸጉርና እዩ ዝምርኮስ። ንኣብነት ድሩቕ እንተ ደኣ ኮይኑ እቲ ቆርበት ርእስና ወይ ከዓ ጸጉርና ማለት እየ ተደጋጋሚ ዋላ እንተገበርናሉ ዝኾነ ሳዕቤን ኣየምጻሉን እዩ። ቆርበትናን ጸጉርናን ድሩቕ ዘይኮነ ወይ ከዓ ንማራ ቅብኣት ዘለዎ ዘይኮነ ማእኸላይ እንተ ደኣ ኮይኑ ከዓኒ ማእኸላይ ኣጠቓቕማ ክንገብረሉ ንኽእል። ቅብኣት ዘለዎ እንድሕር ኮይኑ ግን ተደጋጋሚ ክንልከ የብልናን። ስለዚ ኮኮናት ኦይል ውፅኢታዊ ዝኸውን ዓይነት ጸጉርና ኣለሊና ምስ እንጥቀመሉ እዩ። ከም ሻድሸይቲ ነጥቢ እንዘራረበላ ዘይቲ ኮኮናት ብደረጃ ዕድመ ኣጠቓቕምኡ ይፈላለ ድዩ? እወ ይፈላለ እዩ። ንህፃናት ኣዝዩ ውሑድ እዩ ዘድልዮም። ብብዝሒ ኣብ ቆርበቶም ምልካይ ክንቁጠብ ኣለና። ንዓበይቲ መንእሰያት ከከም ዓይነት ጸጉሮም ክንጥቀም ንኽእል ኢና፣ ምኽንያቱ ኣዝዩ ሰፊሕ ዝኾነ ጥቕሚ ስለ ዘለዎ። ከምኡ እውን ንዓበይቲ ንደረቕ ቆርበት ርእሲ ኣዝዩ ጠቓሚ፣ ብፍላይ ልኡም ማሳጅ እንተ ደኣ ጌርናሎም። ናይ መወዳእታ ነጥቢ ልዒልና ንዛረበላ ድማ ኮኮናት ኦይል ብብዝሒ እንተ ደኣ ተጠቒምና እንታይ ጎናዊ ሳዕቤናት ክህልዎ ይኽእል? ዘይቲ ኮኮናት ንመብዛሕትኦም ሰባት ውሑስ እኳ እንተኾነ ካብ መጠን ንላዕሊ ወይ ከዓ ዘይግቡእ ኣጠቓቕማ ምስ እንኽተል ግን ገለገለ ሳዕቤናት ክህልዎ ይኽእል እዩ። ንኣብነት ኣብ ቅብኣት ዘለዎ ቆርበት ርእሲ እንተርኢና መናፊት ቆርበትና ክዕጾን ከምኡ እውን ንፈፀጋ ክንቃላዕ ንኽእል። ብግቡእ ተዘይተሓጺብናዮ እውን ቆርበት ርእስና ፋንጋስ ከስዕበልና ይኽእል እዩ። ስለዚ ነዞም ዝጠቐስናዮም ጎናዊ ሳዕቤናት ንምንካይ ዝሕግዙ ነጥብታት ክንርኢ እንተ ደኣ ኮይና ዓይነት ጸጉርና ፈሊጥና ዘድልዮ መጠን ክንገብረሉ ኣለና። መዓልታዊ ወይ ከዓ ተደጋጋሚ ካብ ምውሳድ ክንቁጠብ ኣለና። ከምኡ እውን ድሕሪ ምልካይና ጸጉርና ብግቡእ ኣጽሪና ክንሓጽቦ ኣለና። ኣብ ዝኾነ ክፋል ቆርበትና ዝኾነ ነድሪ ዘለዎ ወይ ከዓ ቁስሊ እንተ ደኣ ሃልዩና ከዓ ክንለኽዮ የብልናን። ብሕጽር ዝበለ ዘይቲ ኮኮናት ንርእስናን ጸጉርናን ተፈጥራውን ሓያልን ዝኾነ መድሃኒት እዩ። ብላውሪክ ኣሲድ ጥዕናዊ ስብሕን መከላኸሊ ውህደታትን ዝሃብተመ ኮይኑ ንጸጉርና የደልድልን ንቆርበት ርእሲ ይምግብን ከምኡውን ጉድኣት ይቕንስ። ብመጠኑ ኣብ ንጥቀመሉ ግዜ ማለት ከከም ዓይነት ጸጉርናን ዕድሜናን ዘይቲ ኮኮናት ውሑስ፣ ውፅኢታውን ከምኡውን ነዊሕ እዋን ዝጸንሕ ጥዕና ጸጉርና ዝጠቅም እዩ። እሞ እዚ ካብ ኮነ ንጸጉርና ብዘይቲ ኮኮናት ዝግብኦ ተፈጥራዊ ክንክን ክንህቦ ድልዋት ዲና? መልሲ ኣብ ኮመንት። ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ። ኣብ ሃናጺ ሓሳብ ቲቪ መጺኹም ስለ ዝተኸታተልኩም እናመስገና፣ እዛ ቪድዮ ጠቓሚት ኮይና እንተረኺብኩማ ላይክ ሃብዋ፣ ንፈተውትኹምን ቤተሰብኩምን ንኽበጽሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ከዓ ሰሰናይ ንዓኹም።